መርሓባ ኣሕዋተይ፣ ኣብዚ ዘለኹም ሰላም ክትህልውለይ ተስፋ ይገብር። ሕጂ ከዓ ኣነ እንታይ ክርእየኩም ዝደሊ መሲልኩም? ብዙሕ ግዜ እንታይ ሓቲቶም ንቅድሚ ሕጂ፣ ከመይ ጌርና ገንዘብ እቲ ኣብ ባንክ ዘለናስ ክነዋህልሎ ንኽእል፣ ከምዚ ወለድ ከም ዝህቡና ብብዝሒ ቅድሚ ሕጂ፣ ወይ ድማኒ ከመይ ገይረ ለቃሕ ክልቃሕ ይኽእል እቲ ዝሓሰረ ኣብ ባንክ፣ ወይ ድማ ሬሹት እንታይ እዩ? እዚአን ኣርባዕተ፣ ሃፍትፍሊሽት ከዓኒ፣ ሃፍትፍሊሽት ፈሲሽሩን ከዓ ከምኡታት ሕቶ ብዙሕ እዩ ዝመፃና። ኣየናዩ ከዓ ዝበለፀ? ብዙሕ ግዜ ከምኡ ሕቶ ይመፃኒ። ቅድሚ ሕጂ ክንደይ ቪድዮታት ሰሪሐ ነይረ፣ ግን ሎም መዓልቲ እቲ ሊንክ ከዓኒ ኣብዚ ሓዲገልኩም ኣለኹ። እቲ ኮንትራት ካብ ዝገብሮ ነዊሕ ገይረ፣ ግን ግዜ ኣይጠዓመንን። እዚኣ ሊንክ ኣብዚ ክልጥፋ ማለት እዩ። ሓዳሽ ሊንክ እያ። ብዙሕ ሊንክ ኣለኩም ካብ ሎሚ ንኔው። እዚ ከዓ እንታይ እዩ? ኣብዚ ፕሮፋይል ተኣትዉ። እዚ እንታይ ክርእየኩም ዝደሊ? እቲኦም ክተዋህልሉ ትደልዩ፣ ቀዳማይ ነገር ቪድዮ ክንደይ ሻብ ሰሪሐ ኣለኹ። ታግስጌልድ ዝብል ወይ ፌስትጌልድ ዝብል። እዚ ከዓኒ እንታይ ፍልልዩ ከም ዝኾነ ብሓፂር ክነግረኩም እየ። ታግስጌልድ፣ እቲ ገንዘብ ተቐምጦ ምሽ ኣብ ናትካ ባንክ ኣካውንት፣ ድሓር ከዓ ኣብ ድላይካ ግዜ ክተውፅኦ ትኽእል፣ ግን ወለድካ ኣይፈጥረልካ። ኣብዚ እዋን እዚ ከባቢ 3.9፣ ካብ 3 ንኔው እዩ ዘሎ ክትብሎ ትኽእል ኢኻ። ገሊኦም ከዓ ቁሩብ ትሕቲ 3 ከማን ይህቡኻ እዮም። እሱ ካብ ባንክ ናብ ባንክ ይፈላለ እዩ። እቲ ገንዘብ ካብ ባንክ ኮፍ ኢሉ ዘሎ ወለድ ክትወሃቦ ማለት እዩ። ሕራይ እዚ ከዓ ኣብ ድላይካ ግዜ ግን ክተውፅኦ ትኽእል። እዚ እዩ ፅቡቕ ናይ ታግስጌልድ እያ። ዴይሊ ማኒ ኣካውንት ይበሃል ብናይ እንግሊዝ ከዓኒ። ፌስትጌልድ ከዓኒ በቃ ፊክስ እዩ ማለት ስኒ ን3 ወርሒ ዲኻ፣ ን6 ወርሒ ዲኻ፣ ንዓመት ዲኻ፣ ን5 ዓመት ዲኻ ተቐምጦ ፍሉይ ገንዘብ፣ እሱ ከዓ ሽዑ ዝያዳ ወለድ ይህቡኻ ማለት እዩ። እዚ ከዓ እንድሕር ናይ ብሓቂ ዘየድልየካ እቲ ገንዘብ ማለት እዩ። በርኪ ከም ድላይካ ክትእቱ ክተውፅእ ኣይትኽእልን ኢኻ። ኣብ ካልእ ቪድዮታት ብዝያዳ ገሊፀዮ እንዲ። ሕቶ እንድሕር ኣለኩም ኣብቲ ኮመንት ሕደጉለይ፣ መሊሰ ክልቲአን ፈልየ ከምፀን እየ። ሎሚ ከርእየኩም ዝደሊ ግን ኣነ እንታይ እዩ? ኣብዚኣ ቀዳመይቲ ባንዴራ ናይ ጀርመን ዘላታ ኣብዚኣ ታሕቲ፣ ትሕቲ እዚኣ ስእሊ እንታይ እዩ? ገንዘብ፣ ለቃሕ፣ መሰል፣ ማኪና፣ ገዛ ኢለ ጥራይ ቆፂረየን ዘለኹ። ትሕቲኣ መዓት ሊንክ ኣሎ፣ ፈትሽዎ ኢኹም። ኣብኡ ከዓ እንታይ ኢኹም ትረኽቡ? ታግስጌልድ ኢልኩም ትፍትሹ። ታግስጌልድ ሽዑ ኣየነይቲ ባንክ እያ ዝበለፀት ዘላ ኣብዚ እዋን እዚ፣ ትመልኦ እቲ ፎርሙላ፣ ሽዑኡ ኣብኡ ተቐምጦ ማለት እዩ፣ እቲ ገንዘብካ እንድሕር ደሊኻ ማለት እዩ። ወይ ድማ ፌስትጌልድ ከዓኒ ከምኡ እቲኣ ዝበለፀት የርእዩኻ ማለት እዩ። ከምኡ ከዓኒ ልቓሕ እንድሕር ክትልቃሕ ደሊኻ ዘለኻ ማለት እዩ። ኣየናይ፣ ኣብኡ ኢንፎርሜሽን ሓደ ክልተ ክትህቦም ኣለካ። እሱ መሊእኻ ከዓ ሽዑ ይነግሩኻ ኣየነይቲ ባንክ ንዓኻ ገንዘብ ብክንደይ ክትህበካ ከም ትኽእል። እዚ ኣገዳሲ ይብሎ ማለት እዩ። ዳን ሬሹት ከዓኒ ብዙሕ ግዜ ቅድሚ ሕጂ ቪድዮ ሰሪሐ ነይረ ናይ ሬሹት ከማን። ሬሹት ማለት ጠበቓ ክኸፍሉልካ እትዮም ፈሲሸሩ ማለት እዩ። ምሽቶ እቲ ፍልልይ ግን ፅቡቅ ገይረ ገሊፀ ኣለኹ። ኩሉ ሰብ የድልዮ ማለት ኣይኮነን። ኣብዚ ከዓ ንክንጥንቀቕ ኣለና። ኣብቲ ቪድዮ ግን ገሊፀ ኣለኹ። ኣብ ዩቲዩብ ናይ ሰዓት ድያ ገሊኣ ብጣዕሚ፣ ማለት ኩሉ ኢንፎርሜሽን ናይ እዚኣ ኣርእስቲ ሬሹት ቅድሚ ዝኾነ ነገር ኮንትራት ምግባርኩም እቲ ቪድዮታት ክትርእይዎ ይሕብረኩም። በርከ ሕጂ ከምዚ ከርእየኩም ከለኹ ነቲኦም ዘድልዮም እየ ከምፅኦ ዝደሊ እምበር ሳክት ዝኾነ ሰብ ከምኡ ኮንትራት ግበሩ ክብለኩም ከማን ኣይደልን እየ። ስለምንታይ ከዓነ ኣብቲ ቪድዮ ገሊፀዮ ኣለኹ። ቀንዲ ግን ነዚ ናይ ሬሾት ንመን ከዓነ ብዝያዳ ክዕድም ይደሊ? ቀዳማይ ነገር እቲኦም ድሮ ዘለዎም ምስቲ ናቶም ኮንትራት የወዳድርዎ። ሓደ እቲ ናትካ ኮንትራት ብሉፅ እንድሕር ኮይኑ እዚ ናተይ ኣየድልየካን እዩ፣ ግን ክተወዳድሮ ይዕድመካ ማለት እዩ። ካልኣይ ከዓነ እቲኦም ብገቨርክሻፍት ድሮ ኮንትራት ዘለዎም፣ ሕጂ ከዓነ እሳቶም እዚኦም ብናይ ገቨርክሻፍት ኮንትራት ዘሎ መብዛሕትኡ ግዜ 30 ወይ 25 ኦሮ እዮም ዝኸፍሉ፣ ግን እሳቶም ናይ ሕጊ ናይ ስራሕ ጥራይ እዮም ዝሽፍኑ። ብጣዕሚ ክቡር እዩ እንድሕር ኣወዳዲርካ ምስዚ ናተይ ማለት እዩ። በርከቲ ናተይ ኣብዚ ዘምፃልኩም ዘለኹ ብዙሕ በብዓይነቱ ሕጊ እዩ ዝሽፍነልካ። እስኻ ከዓ ኢኻ ትመርፆ ማለት እዩ። ኣብቲ ቪድዮ ግን በጃኹም እስቲ ኣብ ቪድዮ ቅድም ረኣይዋ፣ እቲ ሬሾት ትብል ናይ ሰዓት ቪድዮ ኣብ ዩቲዩብ ኣላትኩም። ግን እዚኦም ክልተ ሰባት ድሮ ስለ ዘለዎም ምስቲ ናቶም የወዳድርዎ። እስከ ኣይና ይበልፅ ሽዑ ንገሩኒ ከዓኒ። ርግፀኛ እየ እዚኦም ገበያ ክሻፍት ዘለኹም ብሕልፊ ርግፀኛ እየ ኣብዚ ዘሎ ዝያዳ ከም ዝጠቕመኩም። ብርከ ናይ ገዛ ክራይ፣ ፈትራክስሬት፣ ናይ ኮንትራት ሕጊ፣ ናይ ብዙሕ ሕግታት ትሽፍነልኩም እያ ብውሑድ ዋጋ። እስኻ ግን ኣብዚ እዋን እዚ 25 ወይ ክሳብ 30ን ገለን ትኸፍል ኣለኻ። ናይ ስራሕ ጥራይ እዮም ዝሽፍኑልካ። ናቶም ብጣዕሚ ክቡር እዩ ብሓፂሩ። ስለዚ እዚ ከዓ ክሓተኩም ይደሊ፣ ፈትሽዎ። ከምኡ ከዓኒ ሃፍትፍሊክት ዘለዎም፣ ናይ ሃፍትፍሊክት እኳ ክሳብ ሕጂ ቪድዮ ኣይሰራሕኹን፣ ግን ክስታይ ኣብ ገሊኡ ቪድዮ ተንኪፈዮ ኣለኹ፣ ግን ናቱ ንበይኑ ቪድዮ ክሰርሓልኩም ይኽእል እየ። ሃፍትፍሊክት እንታይ እዩ፣ መዓስ እዩ ዘድልየካ፣ መዓስ እዩ ዘየድልየካ፣ እሳ ከዓ ክስታይ ክገብረልኩም እየ ማለት እዩ ብሕጂ። ግን እቲኦም ድሮ ሃፍትፍሊክት ዘለዎም ተረዲእዎም ኣሎ ማለት እዩ ስለምንታይ ከም ዘድልዮም። ስለዚ ንስኻትኩም ከዓ በዚ ናተይ ኣወዳድርዎም። ብርኪ ከምቲ ኣነ ዝፈልጦ ብዙሓት ሓበሻ ብከምኡ ከማን ብዙሕ ግዜ ክቡር ሃፍትፍሊክት እዮም ዘለዎም። ብናቶም ባንክ ድዮም ዝወስዱ፣ ብሓደ ጀርመን ዝፈልጥዎ ድዩ? መቸም መብዛሕትኡ ዝረኣኽዎ ብጣዕሚ ክቡር እዩ። ብኸምኡ ምዚ ናተይ ኣወዳድርዎ ክብለኩም ደሊ። ሕጂ ኣብዚ እዋን እዚ እንታይ ምስ በልኩ፣ ኩላትኩም ድሮ ኮንትራት ዘለኩም፣ ንኣብነት ናይ ልቓሕ ከማን እንድሕር ኣለካ፣ ድሮ ተለቂሕካ ኣለኻ ከማን ምዚ ናተይ ኣወዳድሮ። እቲ ናትካ ወለድ ትኸፍሎ ዘለኻ ይበልፅ ዶ ወይ በዚኣ ናተይ ሊንክ ትረኽባ ይበልፅ? በጃኹም ሽዑ ንገሩና ከዓኒ። ስለምንታይ እቲ ሰብ ከዓ ክፈልጥ ክሳብ ክንደይ ብሉፅ ምዃኑ እዚኣ ሊንክ፣ ያ ፊድባክ ከዓ ክህልወና ማለት እዩ። ሕጂ እንታይ ምስ በልኩ፣ ሕጂ ብድብድብ እንደ ዝነግረኩም፣ እሱ ምስ ጠወቅኩሞ እዚኣ ቀዳመይቲ ገንዘብ ትብል ዘላ ዝያዳ ኣርእስትታት እንድዩ ዝመፅኣኩም። እሱ ግን ብሕጂ ቀስ ኢልና ክንሽፍኖ ኢና እምበር፣ እዚአን ከማን ድሮ ኣርባዕተ በዚሐናኹም ይኾና እየን። መሊሰ ክደግመን እየ። ታገስገልድ ገንዘብካ ክተቐምጦ ትኽእል፣ ወለድ ወልደልካ ኣብ ድላይካ ግዜ ከዓ ክተውፅኦ ትኽእል። ፌስትገልድ ሓንሳብ ምስ ኣቐመጥካ ኣብ ድላይካ ግዜ ኣይተውፅኦን ኢኻ። ን6 ወርሒ ዲኻ ዓመት ዲኻ ንውሱን ግዜ ተዓፅዎ፣ ምስቲኦም ባንክ ውዕል ትገብር። ዝያዳ ወለድ ግን ከዓ ይመፃእካ ስለ ክትንክፎ ዘይፍቀደልካ ክሳብ እቲኣ ሰዓት ናይ እቲ ግዜ ዝሓልፍ ማለት እዩ። ኦኬ፣ ሬሹትስፈርሲሸሩንግ ከዓኒ እዚ ጠበቓ እንድሕር ኣድልየካ ንሳቶም ዝኸፍሉልካ ፈርሲሸሩንግ፣ እስኻ ከዓ ወርሓዊ ከምዚ ዕቁብ ዓይነት ትኸፍል ማለት እዩ። ወርሓዊ። ኣብዚ ከዓኒ ቀንዲ እቲ ኣብ ቪድዮ ቅድም ረኣይዋ፣ በርከ ንኩሉ ሰብ የድልዮ እዩ ከማን ክብል ኣይክእልን እየ። መዓስ እዩ ዘድልየካ፣ መዓስ እዩ ከዓ ዘየድልየካ ፅቡቅ ገይረ ገሊፀዮ ኣለኹ ኣብቲ ሬሹትስፈርሲሸሩንግ ትብል ቪድዮ ዩቲዩብ ናይ 1 ሰዓት ቪድዮ እያ። ናይ 1 ደቂቕ ቪድዮ ርኢኹም ከዓ ኩሉ ከይመስለኩም፣ በርከ እቲ ቁርፅራፅ ሳክት እየ ዘእትዎ እምበር፣ ያ ኣንፈት ክህልወኩም ብዛዕባ እንታይ ካልእ ቪድዮ ከም ዘሎ እምበር፣ እቲኣ ናይ 1 ደቂቕ ከምዚ ሬክላም ማለት እያ ነቲ ካልእ ቪድዮ። ኦኬ፣ ኣብዚ ከዓ ንመን እየ ዝዕድም ብዝያዳ? እቲኦም ድሮ ዘለዎም ወይ ድማ እቲ ናተይ ቪድዮ ምስ ሰምዑ፣ ዋ ንዓይስ የድልየኒ እዩ፣ ኣነስ ካብቲኦም ግሩፕ ዘድልየኒ እየ ዝብሉ ከዓ እንድሕር ኮንካ ንዓኻ ከማን ክዕድመካ ይደሊ። ዝኾነ ሕቶ ዘለኩም ከዓ ኣብዚ ኮመንት ሕተቱኒ። ከምኡ ከዓኒ እዚ ሃፍትፍሊክትፈርሲሸሩንግ ከዓ እቲኦም ድሮ ዘለዎም፣ በርከ ኣብ ከምኡ ሕጂ ንበይኑ ቪድዮ ክሰርሕ ኣለኒ እምበር ኣብዚ ክርዳእኩም ከይትነውሕ እዚኣ ቪድዮ። ሎሚ ቀንዲ እንታይ ክነግረኩም ደልየ፣ ቀዳማይ ነገር ብትግርኛ ክፅሕፎ ፈቲነ፣ ጌጋታት ይህልዎ እዩ። እቲ ጌጋ ከዓ ኣርሙለይ። ካልኣይ ነገር ከዓ መሊሰ እቲ ሊንክ ኩሉ ኣፀራርየዮ። ገሊኡ ከማን ናብ ዩቲዩብ እዩ ዝወስድ ነይሩ፣ ናብቲ ቀጣ ናብቲ ሊንክ ኣይኮን ዝወስድ ነይሩ። መወዳእታ ከዓ ኣባ እንታይ ክብለኩም ይደሊ፣ ኣብዚኣ ከዓ ኣባ ኣብዚኣ ታሕቲ፣ እዚኣ ብልፅቲ ባንክ ብዘይ ፊስ እያ። እንታይ እያ ትብል ዘላ? እወ፣ ኣብዚኣ ከዓኒ እዚኣ ትርእይዋ ዘለኹም ኣብዚ ታሕቲ ዘላ ባንክ ወለድ 2.5 ክሳብ 3.0 ከዓ እዚኣ ከማን ፅብቕቲ እያ። ቅድሚ ሕጂ ከማን ነጊረኩም ነይረ። ግቢዩርን ኣይትኸፍልን ኢኻ፣ ወርሓዊ ወላ ሓደ ኣይትኸፍልን ኢኻ። ነቲ ኣብ ባንክ ነፃ እያ፣ ኦንላይን እዩ ግን ኩሉ። And ኣብቲ ገንዘብ ኣቐሚጥካዮ ዘለኻ ካብቲ ኖርማል ጂሮ ኣካውንት 2.5 ኣብዚ እዋን እዩ ዝኸፍሉ ኣለዉ። ታገስገልድ ከዓ ምስኡ ኣለካ። ኣብቲ ታገስገልድ እንድሕር ኣቐሚጥካዮ ከዓ ኣባ ሕጂ ኣብዚ ቀረባ ግዜ ኣብዚሖሞ። ብኣምሆይ 2.1 ድዩ 2 እዩ ነይሩ። ሕጂ ግን ኩሉ ወሲኾም፣ በርከ እቲ ወለድ እንዳበዝሐ እዩ ዝመፅእ ዘሎ ኣብዚ እዋን እዚ። ያ ገዛ ክትገዝእ ድዩ ገለ ከማን ክብድ ዝበለ እዩ ማለት፣ ትወለድ ይኸብር ኣሎ ካብ ቀደሙ፣ ካብ ቅድሚ ቁሩብ ኣዋርሕ። ሕጂ እዚ ከዓ ክዕድመኩም ይደሊ። እዚ ከዓ ፈትሽዎ። እቲኦም ኦንላይን ኩሉ ትኽእልዎ። እዚ ኩሉ ሊንክ ዘምፃልኩም ከዓ ኣንፈት ጭራሽ ናይ ቋንቋ ወይ ናይ ኦንላይን ድሕር ዘይብልካ ኣይዕድመካን እየ። ኣነ፣ ውሰድዎ፣ ግዝእዎ ዝብል ሰብ ኣይኮንኩን። እቲኦም ትፈልጥዎ ጥራይ ንዓኹም ብርክ ቅድሚ ሕጂ ብዙሓት ሓቲትኩምን እንዲኹም፣ ናይ ልቓሕ እስከምፅልና ኩሉ መግለፂ ነቲ ልቓሕ መዓስ እዩ ዘድልየካ፣ መዓስ ኢኻ ልቓሕ ክትገብር ዘይብልካ ገለ ብዙሕ ቪድዮታት ሰሪሐ ኣለኹ። እሱ ኢታት ከዓ ቅድም ረኣይዎ። ብርክ ኣብዚ ኸማን ተለቅሑ ገንዘብ ክብለኩም ኣይደሊን እየ። ብርክ እዚ ኸማን ንባዕሉ ዓብ ኣርእስቲ ኣብቲ ሕብረተሰብና፣ መዓስ እዩ ናይ ብሓቂ ልቓሕ፣ ያ ክስታይ ፅቡቕ፣ መዓስ እዩ ከዓ ሓደገኛ። እሱ ኢታት ክንደይ ቪድዮ ሰሪሐ ኣለኹ። እሱ ከዓ ረኣይዎ በጃኹም። ኣብቲ ፕሌይሊስት ገንዘብ፣ ኮንትራት ኣብኡ ኢታት ኢኹም ትረኽቦ። ገንዘብ ትብል መስለኒ ኣላ ኣብኡ ትረኽቦ ኢኹም እዚ ኣርእስትታት። ወይ ኮንትራት ከማን ሬሾት ገለ ከማን ትረኽብዎ ኢኹም። ኮንትራት ትብል ፕሌይሊስት ኣላ። ኤኒዌይ ሕቶ ዘለኩም ዝኾነ፣ ነቐፌታ ዘለኩም፣ ንገሩን ኢኹም። ግን ነቲኦም ቅድሚ ሕጂ ኩሉ ግዜ ተሓቱኒ ዝነበርኩም ነዊሕ ጌርኩም ኣብቲ ዩቲዩብ ድዩ ኣብ ቲክቶክ ናይ ልቓሕ ኣምፅልና፣ ናይ ቴክስ ጌልድ ኣምፅልና፣ ፌስ ጌልድ ኣምፅልና፣ ሃፍት ፍሊሽ ፈሲሽሩን ከማን ክንደይ ሻብ ተሓቲት ኣለኹ ሬሾት ከዓ። ስለዚ እዚአን ቀልጢፈ ክነግረኩም እየ እሞ ግን በብሓደ ከዓ መሊሰ ከምፅኦ እየ። ሎሚ ጥራይ ክነግረኩም ደልየ። እዚአን ሓደሽቲ ሊንክ ኣለዋ፣ ፈትሽወን። ኣብቲ ኮመንት ክሓድጉ እየ ወይ ኣብ ቲክቶክ ፕሮፋይል ትረኽቡ ኢኹም ወይ ኣብ ዩቲዩብ ከዓ ኣብ ኮመንት ክትረኽቡ ኢኹም። ይቐኒለይ ሰሰናይትም ነርኩም። ባይ።